ነገር የለን። ከም ዝበልኩኹም ንመናእሰይ ዓድዋ፣ ንደቂ ኣንስትዮን ንደቂ ተባዕትዮን፣ ሽማግለታት ዓድዋ፣ ንካህናት ዓድዋ፣ ኢሉ እውን ንመናእሰይ ትግራይ፣ ኣዴታት ትግራይ፣ ነቦታት ትግራይ፣ ንመራሕቲ ሃይማኖት ትግራይ፣ ንመራሕቲ ህዝቢ ትግራይ ከመሓልፎ እግዚኣብሔር ዝፈቐዶ ዘይሓሰብኩዎ ቃል እዩ። መጽሓፍ ቅዱስ ሓውካ ኣበይ ኣሎ ዝብል ቃል ንረክብ ኢና። ሓውካ ኣበይ ኣሎ? እዚ ቃል እዚ ትረኽብዎ ኣብ ኦሪት ዘፍጥረት ምዕራፍ 4 ትረኽብዎ ሓይለ ቃል እዩ። ሓውካ ኣበይ ዘሎ? ሎሚ ንዓኻትኩም ኩልና ኣሓትና ኣበየን ዘለዋ? ማህሌት ኣበይ እያ ዘላ? ቅድሚያ ዝኸዳ ደቅና ኣበየን ዘለዋ? ህዝብና ኣበይ ዘሎ? ኣበይ ዘሎ? ኣበየን ዘለዋ ደቅና? ብፍላይ ኣበየን ዘለዋ ዕሸላት ዋዕሮታት ደቅና? ትማሊ ካብ ሞት ኣምሊጠን፣ ትማሊ ካብ ጸላእቲ ኢድ ወጺኤን፣ ሎሚ ኣበይ ኣለዋ በዓል ማህሌት? እግዚኣብሔር ይዛረብ ኣቐዲሙ። ካብ ሓንቲ ማህፀን ዝተወለዱ፣ ካብ ሓንቲ ማህፀን፣ ካብ ሓደ ብርካ ኣብራኽ ኣዳም፣ ብርካ ኣዳም፣ ማህፀን ሄዋን ዝተወለዱ ቃየልን ኣቤልን ዝበሃሉ ናይ መጀመርታ፣ ከምዚ ሎሚ ዓለም ሰብ ከይመልአ ዝነበሩ፣ ከምዚ ናይ ደቂ ኣዳምን ደቂ ሄዋንን ከም ዝነበሩ መጽሓፍ ቅዱስ የርድአና። ኣቱም ሰብ ካብ ሓደ ማህፀን ዝንጉርጉር፣ ኣብ ሓንቲ ማህፀን ሓደ ቅዱስ፣ ሓደ ርኩስ፣ ሓደ ጥዑም፣ ሓደ ክፉእ፣ ሓደ መምለኺ እግዚኣብሔር፣ ሓደ መምለኺ ሰይጣን፣ ሓደ መሕወዪ፣ ሓደ ቀታሊ ተፈጢሮም ካብ ሓንቲ ማህፀን። ክልቲኦም እዮም። ቃየል ትፈልጡ ኢኹም? ዓብዪ እዩ፣ ኣቤል ንእሽተይ ቆልዓ እዩ። ክልቲኦም ደቂ ሓደ እዮም። ግን እንታይ እሞ ይኹን፣ ቅንኢ ዝበሃል፣ ክፍኣት ዝበሃል፣ ሰይጣን ዝጎገሶ ኣብ ልቢ ቃየል ኣትዩ፣ እንሆ ነቲ ሓዉ ብቕንኣት ተሲኡ፣ "ንዓስካ ሓወይ ናብ ደገ ናብቲ ሜዳ ንጻወት" ኢሉ ብምዕሻው ብምውሳድ፣ "የዋህ ኣቤል ሓወይ እዩ" ኢሉ። "የዋህ ኣቤል ሓወይ እንዲ፣ ዓብዪ ሓወይ እንዲ" ኢሉ ስዒቡ ምስኡ ምስ ከደ፣ ነገሩ ንምሕጻር፣ እቲ ሰይጣን ዝሓደሮ ቃየል ንመገዛእ ሓዉ ብእምኒ ቀጥቂጡ ቀተሎ ይብለና። ንቃየል ጥራይ ከይትርእዩ፣ ሎሚ ብዙሓት ቃየላት ኣብ ምድርና እኔው እዮም። ሎሚ ንጓልና ዝወሰድዋ፣ ነብሲ ጓልና፣ ነብሲ ማህሌት ዝነጠቑና ኣቤላት ኣይኮኑን፣ ቃየላት እዮም። ካሊእ ትርጉም ገይዝዎ ናይ ቃየል ጥራይ ከይንሰምዕ ምስ ህይወትና እውን እናወሃድና ንኺድ። እምበኣር ሽዑ እዩ ቃየል ብእምኒ ቀጥቂጡ ንሓዉ ኣብ ማእከል በረኻ ክድርቢ ከሎ እግዚኣብሔር ዘይርኢ መሲልዎ። ደም ኣቤል ናብ እግዚኣብሔር ጠርዐ። ደም ንጹሃን ናብ እግዚኣብሔር ይጽውዕ እዩ፣ ይጠርዕ እዩ። ኣብ ምድሪ ፍትሒ ክጠፍእ ከሎ፣ ኣብ ምድሪ ናዛዚ ረዳኢ ክሰኣን ከሎ፣ ኣጆኹም ኣብዚ ዘለኹም ወለዲ ደቅና፣ ወለዲ ማህሌት ይኹና ካልኦት ቅድሚያ እውን መስዋዕቲ ዝኾንክን ወለዲ፣ ምናልባት ኣብ ደቂ ሰባት ፍትሒ ክትጎድለክን ይኽእል ይኾን እዩ። ፍትሒ ክህብ ዝቆመ ኣካል ፍትሓዊ ይኸውን ኢልካ ሙሉእ ብሙሉእ ኣይእመንን። እታ ምድሪ ፍትሒ ምናልባት ክጎለኩም ይኽእል እዩ፣ ግን ኣጆኹም፣ ፈታሒ ዘበጽድቅ፣ ብሓቂ ዝፈትሕ ዝርእየና ዘሎ እግዚኣብሔር ኣሎ እዩ። ቃኤል ንኣቤል ክቐትሎ ከሎ ሰብ የለን ኢሉ እዩ። ጓልና ዝዓፈንወን ከምኡ እዮም። ትማሊ ቅድሚ ትማሊ እውን ዝዕፍኑን ዝዓፈኑን እውን ኢሎም እዮም። ሰብ ኣይርእየናን ኢሎም እዮም። እግዚኣብሔር ግን ይርእዮም ነይሩ። ኣታ ትሰምዑኒ ትኾኑ ኢኹም፣ እግዚኣብሔር ይርእየኩም ነይሩ። ይርእየኩም ኣሎ። እምበኣር ሽዑ እዩ ማንም ኣይርእየኒ ኢሉ ከሎ ድምፂ ካብ ኣርያም መፀ። ድምፂ ካብ ሰማይ መፀ። ሓውካ ኣቤል ኣበይ ኣሎ? ኣበይ ዘሎ እቲ ሓውካ? ደፋር ቃኤል፣ ዘይሓፍር ዘይሓንኽ ጨካን ቃኤል፣ እቲ ዝገበሮ እናፈለጠ፣ ሕሊንኡ እናፈለጠ እግዚኣብሔር ክምልሰሉ ከሎ፣ ኣነ ዶ ሓላዊ ኣቤል እየ? ኣነ ዶ ናይ ሓወይ ናይ ኣቤል ሓላዊ ድየ ኣነ? ይመርር እዚ ቋንቋ እዚ። ሎሚ ሕሊናና ዝፈልጦ ብዙሕ ነገር ኣሎ። ሎሚ ሰብ ዘይፈልጦ ኣብ ውሽጥና ዝቐበርናዮ ብዙሕ ጉድ ይነብር እዩ። ኣብ ቅድሚ ሰብ ክንረአ ከለና መላእኽቲ ንመስል። ካብ ኩሉ መዳይ ከፍ ኢልና ሓቢርና ክንከድ ከለና ጥዑያት ንመስል። ካብ ዓይኒ ሰብ ዝተሰወርና ብዙሓት ክንነብር ንኽእል ኢና፣ ካብ ዓይኒ እግዚኣብሔር ግን ኣይንስወርን። ኣንታ ሎሚ እንተተታሒዝካ እውን እንተዘይተታሒዝካ እውን ሓደ እውነት ክነግረካ፣ ኣቤል ኣይኮነን ዝሞተ፣ ዝሞተ ቃየል እዩ እኮ። ኣቤልማ ናብቲ ኩሉ ዝከኣሎ ኣምላኹ ሕፉይ እኮ ዝኸደ ሽዑ። እቲ ናይ ዕዳ ደብዳቤ ናይ ሕሊና ስብራት ምቕብዝባዝ ዝበጽሖ ዕድመ ልክዑ እምቡዝ ኮይኑ፣ እንቡዝ ኮይኑ ዝሞተ እኮ ኣቤል ኣይኮነን። መን እዩ? ቃየል እኮ እዩ። ኣታ ነብሲ ቀታሊ ተቐበዝባዛ እዩ። ሓጢኣተኛ ኩሉ ግዜ ፈራህ እዩ። ኣብ ልዕሊ ህዝብና በደል ትፍጽሙ ዘለኹም ሰብ ብምቕታል ጥራይ ኣይኮነን፣ ፍትሒ ብምጉዳል፣ ብጭካኔ ተመሊኹም ህዝቢ ተሳቕዩ ዘለኹም ኣበይ ኮንኩም፣ ኣበይ ዘለኹም? ርግጸኛ እየ ድቃስ የብልኩምን። ኸልቢ ገዛኹም ኣብ ዝነብሖ ቁጽሪ ሓዙኒ መጹኒ ክትብል ትሓድር ብዙሕ ኢኻ ትኸውን። ንበዓልቲ ቤትካ ብድቃስካ እናባህረርካ ትሓድር። ዝገበርካዮ እናተራእየካ ለይቲ ምድሩ እናሰበርካ ትሓድር ብዙሕ ትኾን ኢኻ። ናይ ሰብ ደም ኣብ ኢድካ ዝጨበጥካ፣ ድቃስ ዘይብልካ ሙሰኛ ጉቦኛ፣ መጣመሚ ፍትሒ፣ ኣብ ኩሉ ዘለኻ ድቃስ ከም ዘይብልካ ርግጸኛ እየ። ከመይ ጌርካ ትደቅስ? መጽሓፍ ከም ዝብለና ሓጢኣተኛ ማንም ዘየሳደዶ እናተሰደደ ይነብር። ናይ እግሪ ስደት ኣይኮነን፣ ናይ ሕሊና እስረኛ ኮይኑ ይነብር። ሎሚ ማህሌት ኣይኮነትን ዝሞተት፣ ማህሌት ምናልባት ብዕሸላ ናብ ኣምላኻ ዝተጓሕዘት ብርቅየ ህፃናት። ኣንቱም ዝሞትኩም ብህይወትኩም ነፍሲ ጓልና ምስ ስጋኣ ኣብ ስጋኣ ዝፈለኹም ንስኻትኩም ኢኹም ብቑም እንዳሃለኹም ዝሞትኩም። ንሕና ሓጢኣት ኣብ ምድሪ ንሰርሕ ኢና ዝሞትና። ስለዚ ኣበይ ኢኻ ዘለኻ? ኣበይ ጌርካዮ? ኣነ ዶ ሓላዊ እየ? እንታይ ገበረካ ዝቐተልካዮ? ደም ሓውካ ናባይ ይጠርዕ ኣሎ እዩ ዝበለ። ኣይትሰምዑን እምበር ሎሚ እውን ደም ዕሸላት ደቅና፣ ዕሸላት ደቅና ኣብ ኩሉ መዳይ ዝሞታ ብግፍዒ ደማተን ይጠርዕ ኣሎ። እግዚኣብሔር እውን ይዛረብ ኣሎ። ወልደ እግዚኣብሔር መድኃኔ ዓለም ብደሙ ዝገዝአን ስለ ዝኾነ ምእንታን ይኸስስ ኣሎ። ስለዚ እዋ ደቂ ዓድዋ ምናሰይ ኣብዚ ስለ ዝኾነት ግፍዒ ተፈፂሙ እኒሀ። ሓፍትኹም ኣበይ ኣላ? ኣበይ ኣላ? ኣበይ ኣለዋ? ኣረ ይጨንቀና ኣሎ። ኣረ ትማሊ እኮ ብዙሕ መጥፋእቲ፣ ብዙሕ መከራ ዘብፅሑና እኮ ፀላእቲ እኮ እዮም። ኣነ ምንም እኮ እሱ እኮ ብዙሕ ዘይጭነኑ። ፀላኢ ፀላኢ እዩ። ባዕሉ መፂኡ ከጥፈአካ ከሎ፣ ከጥፈአካ ስለ ዝኾነ ትከላኸል። ኣረ እቲ ዓብዪ ፀላኢ ኣብ መዓንጣኻ ዘሎ ናትና እዩ። ትግራይ እንታይ ወሊዳ? ኣታ እቲ መፅሓፍ ቅዱስ እኮ ኣማይሴ ለከ ዝንቱ ክርዳድ። ተመልከትዎ እሞ ጎይታ እቶም ሃዋርያት ተዛረብዎ እኮ እዩ። ወይ እቶም ሓረስቶም ናይቲ ሓረስታይ ኣገልገልቲ ኣብ ማቴዎስ ወንጌል 13፣ እምአይቴ አኮኑ ሠናየ ዘራእከ ውስተ ገራህትከ፣ እምአይቴ ለከ ዝንቱ ክርዳድ። ኦ ጎይታ፣ ኣብ ግራትካ፣ ኣብቲ ግራትካ ትማሊ ዶ ስርናይ ዘሪእናዮ ኣይነበርናን ኢና? ትማሊ ዶ ስርናይ ኣብቂሉ ኣይነበረን? ስርናይ ዶ ኣይኮናን እናዘረናዮ? እንታይ ደኣ ሕዚ እኮ ክርዳድ በቂሉ ንሪኦ ኣለና። ኣረ ንምዃኑ እዚ ክርዳድ እዚ ካበይ መጸ እዮም ዝበሉ። እምአይቴ ለከ ዝንቱ ክርዳድ። ኣቱም ህዝቢ፣ እዚ ከምዚ ዓይነት ዝበለ ግፍዒ ካበይ መጺኡ? ትግራይ ካበይ ወሊዳቶ? ካበይ ኣፍርያቶ? ከምዚኦም ዝበሉ ዓረማውያን ካበይ እዮም መጺኦም? ዕሸላት ደቅና ዝነጥቁና፣ የበሳብሱና። ምድሪ ብሓቂ ትግራይ ድያ ኣብቂላቶም? ትግራይ ድያ ኣፍርያቶም? እስኪ ትግራይ፣ ምድሪ ትግራይ ተናበቢ፣ ተናበቢ። እስኪ ምድሪ ዓድዋ ተናገሪ። ንማህሌት ዝበልዕዋ፣ ንማህሌት ዝቐተልዋ፣ ዘጥፍዋ፣ ብሓቂ ምድሪ ዓድዋ ዘፍረየቶም ድያ? ምድሪ ትግራይ ብሓፈሽኡ ኩሉ ዝሞትዋ ዘለዋ ካበይ መፁ እዚኣቶም? እንታበይ መፁና እዞም እዚኣቶም? ካበይ መፁና እዞም እዚኣቶም ኣዝርእተ መርገም? ንምዃኑ ስለዚኣቶምስ ምቁፅፃር ስኢንና ዲና? ዓቕሚ ስኢንና ዲና? ሓለውቲ የብልናን ዲና? ኣቱም ደቀይ፣ መፅሓፍ ቅዱስ ከምዚ ይብል፣ ኣቱም ካህናት፣ እዛ ዕሸል ቆልዓ እኮ ናትና ገልገል እኮ እያ። ካብተን ኣምላኽ ዝሓለወና ገላግልና እኮ እያ። ሓንቲ ገልገል እኮ እያ ሞይታ እኖ። ጎይታ ክብል ከሎ፣ ስምዖን ወልደ ዮና ታፈቅረኒ ፈድፋደ መሎ። ኣታ ወዲ ዮና ስምዖን፣ ካብ ኩሎም ንላዕሊ ካብዚኦም ንላዕሊ ትፈትወኒ ዶ? እወ ፈትወካ ጎይታይ ምስ በሎ፣ ራዕይከ ኣባግዕየ፣ ኣባጊዕ ሓልወለይ እኮ እዩ ዝበሎ። ሎሚ እኮ እቶም ካህናት ኣባጊዕ እኮ እዮም ዝሃልቃ ዘለዋ፣ ዝውድኣ ዘለዋ። ንሕና ጓሰይቲ ዝኾንናየን ኣባጊዕና ትማሊ ቅድሚ ትማሊ ብጸላእቲ ን3 ዓመት 4 ዓመት ክሳብ ሎሚ፣ ሎሚ ድማ ብናትና ዝበልናዮም እኮ እዮም ዝውድኣ ዘለዋ። ኣባጊዕና ይሃልቃና ኣለዋ፣ ይውድኣና ኣለዋ። ካህናት ክንትስእ ኣለና፣ መንበረ ሰላማ ክንትስእ ኣለና፣ ቤዛ ህዝብና ክንከውን ኣለና። ህዝቢ ትግራይ ትማሊ ብጸላእቲ፣ ሎሚ ብናቱ ዝኾኑ ከምዚ ዓይነት ዝበለ ግፍዒ ክበጽሖ የብሉን። ፍትሕን ርትዕን ክሰፍን ኣለዎ። ፍትሕን ርትዕን ነቶም ብጸላእቲ ዝተዓመጻ ደቅና። ፍትሕን ርትዕን ብናትና ዜጋታት ከም በዓል ማህሌት ዝመሰላ፣ ከም በዓል ዘውዲ ዝመሰላ ካልኦት ካልኦት ደቂ ኣንስትዮ ካልኦት እውን ፍትሒ የድልየና እዩ። ፍትሒ የድልየን እዩ። ንሕና ካህናት ክንሓስበሉ ይግባእ። ደቅና ኣብዚ ቦታ ዘለዎ ኣንታ ህዝቢ ትሕሉ ዘለኻ መንግስቲ ሰበይ ዲኻ እኒኻ? ኣንታ መናበይኻ ዓቃቢ ሕጊ ኣበይ ኣለኻ? ፖሊስ ኣበይ ኣለኻ? መመሓደሪ ተበለኻ ኣባጊዕኻ እኮ እዮም ዝሃልቁ ዘለዉ። ታሪኽ ሰራሕኻ ሰራዊት ትግራይ ኣበይ ኣለኻ? ዋዕሮታትካ ብጸላእቲ ክሕነቓ ከለዋ። ኣነ ጭርሽ ኣቢለ ዝዛረብ ትፈልጡ ዲኹም? ኣውስትራልያ ስለ ዝኾንኩ ዓብዪ ዓብዪ ነገር ተዛሪበ ኣብ ትግራይ ምስ ኣተኹ ዝቕንሰሉ መንገዲ ብጭራሽ የብለይን። ትማሊ ምስ ጸላእቲ ኣብ ኣዲስ ኣበባ 3 መዓልቲ ክእሰር ከለኹ፣ እዚ ኩሉ ክዛረብ ከለኹ፣ ኣብይ ኣሕመድ ኣምሓራይ ስለ ዝኾነ ኣይኮነን፣ ኦሮሞ ስለ ዝኾነ ኣይኮነን። እዚ ኩሉ ዋላ ናይ ካልኦት ኣትሪረ ዝቃወም ዝነበርኩ ብዘረባ ኣይኮነን፣ ንህዝበይ ስለ ዝጨፍጨፉ እዩ። ኣብ ትግራይ ዝኒኻ ሓላፍነት ዘለካ እውን እነግረካ ኣለኹ፣ ህዝብኻ ሓሉ። ፍትሒ ኢልካ ኣየምልጡን። ፍትሕን ርትዕን ክነግስ ኣለዎ። ኣቱም ህዝቢ፣ ከም ህዝቢ ክንነብር እንድሕር ኮይና፣ ንተሓባበር፣ ንተሓባበር፣ ንተሓላለ፣ ንረዳዳእ፣ ንተሓጋገዝ፣ ናብ ሓደ ንዕሰል፣ መብትና ንፍለጥ። ኣብ ውሽጥና ዝተቐብሩ ኣይትምሓር። ኣንታ እውን ከምዚ ዝበሉ ውሽጥኹም ንፋለጥ። ብተኣምር ከምዚኦም ዝገበሩ ሰባት ካብ ገጽ ህዝቢ ዝተሰወሩ ኣይኮኑን። ገገዛና ኣለዉ ምሳና፣ ብዓድን ሓቒፍና እዮም። ንፈልጦም ንኸውን ኢና፣ ነገር ግን ስኽ ኢልና ንዕብ። ስለዚ ህዝበይ፣ ወለዲ ማህሌት ይኹን ካልኣት፣ ኣጆኹም። ማህሌት ስጋ የለን፣ ኦፍኮርስ ይርደኒ እዩ። ነፍሳ ግን ህያዊት እያ። ንጸልየላ፣ ወለተ ትንሳኤ ጓልና፣ ካልኦት እውን ዝሞታ ደቅና ህያዋን እምበር ሙታን ኣይኮናን። ሙታንስ እተን ንዓኣተን ዝቐተሉ እዮም። ስለዚ ህዝበይ፣ ሕዚ እውን ንተሓቋቆፍ፣ ህዝብና ንሓሉ፣ ብጸላእቲ ዝበጽሐና ይኣኽለና። ነንርእስና ኣብዚ ዓይነት እዚ ንእቱ። ከምዚ ዓይነት ዝበለ ኣሰራርሕ ንገስጽ፣ ካህናት ደቅና ንመርምር፣ ንንስሓ ኣቦታትና ደቅና ንረኣዩ። ኣቱም ዝምልከተኩም፣ ንሕና እውን ኣንቱም ናይ መንግስቲ ኣካላት እውን ተናቢብና እስኪ ንንቀሳቐስ። ንሕና እንተተናቢብና፣ ንሕና እንተተነጋጊርና፣ ሓንቲት ማሕሲእ ኣይትጠፍኣና። እግዚኣብሔር ነፍሲ ወለተ ትንሳኤ ዕረፍተ ገነት የዕርፈላ። እንታይ ዝበለ ጎይታ እግዚኣብሔር? ሓውካ ኣበይ ኣሎ? ሎሚ ኩልኹም ትሕቶ ሓፍትኹም ኣበይ ኣላ? መን እዩ ወሲድዋ? እግዚኣብሔር መልሲ ኣለዎ። እግዚኣብሔር ይባርክ።